ልዋም። ፍጹም ከመይ? ደሓን ዶ? ደሓን ዲኻ? ከመይ? ከመይ ቀኒኺ? ከመይ ከ? ደሓን ዶ? ጽቡቕ እግዚኣብሔር ይመስገን። ቤን ቤን ዳ? በዚ ምስ ስራሕ ዝጸናሕኺ እየ። ኦኬ፣ ስራሕ ክትፍደሲ ኣለኺ? እወ። ናይ ንግሆ ዲኺ? እወ፣ ብሽፍቲ እንዲና ንቀያየር፣ ሎማዓንቲ ናይ ንግሆ እየ ውዒለ። ጽቡቕ። እሞ ንዕናይ በሊ፣ ሻሂ ኣስትይኪ። ኣይ፣ ደሓን ክኸይድ እየ። ኖ፣ ኖ፣ ንዕናይ ደኣ። ካልእ መዓልቲ ካብ ባስ ከተስቲና? ኣጆኻ፣ ኣጆኻ፣ ጸገም የለን ፍጹም ሓወይ። ንዕናይ በሊ። ኣታ ፍጹም ደሓን፣ ኣነስ ሕጂ ገዛ ክኸይድ። ዋ፣ ኣቲ እንታይ ኢኺ እቲ? ገዛ ደኣ መይ ከይከደኪ ደኣ ክትጸንሒ? ኮፍ ኢልና ካብ ዘይነዕልል ከኣ ክንደይና ጌርና ዘለና። ንዕናይ በሊ። ፌሩዘ ሽኮር፣ ሓብተይ እንተ ትርእያ ኣባኺ ዘለዋ ኣድናቖት ንበይኑ እዩ። ብኸመይ ደኣ ተድንቐኒ ወደይ? እሞ እንድዒ፣ ገና ከይተመርዓና ከምዚ ገይራ ዘድነቐትክስ፣ እናፈለጠትክን እናስተማቐረትክን ምስ ከደትሲ ከመይ ገይራ ከም ትገልጸኪ? እንዴ? ማዕረ ክንድኡ? እወ፣ ማራ እኳ በቃ ብእተድንቐኪ እኮ ይጨንቃ። ልቦናኣ ዶ፣ ትሕትናኣ ዶ፣ መልክዓ ዶ፣ ገለ ክትብል እንኮላ እንተትርእየ፣ ኣነ ኸኣ እንተትርኢ ብታሕጓስ ጭድድ ክብል እየ ዝብል። በል ሄኖከይ መዓረይ ከይትጭደደኒ፣ ብዙሕ ኣይተድንቕኒ ኢላትኪ በላ ሕራይ ዶ? እወ። ኣነ ደኣ እንታይ ኣምሲለ? እኳ ደኣ ክትውስኸሉ ደልየ። ወረ ሓደ ሓደ ግዜስ ኣብቲ ርእሲ ንሳ ትዛረቦ ይምልኣሉ እየ። ክስታይ ዝበሃል ምስላ ኣሎ። ንሰብ ኣቐዲምካ ብዙሕ ኣይትንኣዶ፣ ምኽንያቱ ምሕማዩ ከየጸግመካ። ኪዲ፣ ስለዚ ናይ ብሓቂ እየ። ኖ፣ ኖ፣ ንስኺ ደኣ እንታይ ሕማቕ ተግባራትን ቃላትን ኣለኪ? ዝሕምን ዘባእስን ክትገብሪ ዘይከውን? ሄኖከይ መዓረይ፣ ቴንኪ በል። ትፈልጢ ዲኺ ፌሩዘ? ሳላኺ እዩ ሕውነትና ተዓርዩ እምበር፣ ኣነ ንሳን ተባቲኽና እኮ ኢና ነይርና። ሕውነት ደኣ እሞ ተባቲኽካ ዶ ይባተኽ እዩ? ኖ፣ ኖ፣ ናይ ብሓቂ ጸሊኣትንን ካብ ልባን ኣውጺኣትንን እያ ነይራ። ስማዕ እንዶ ንስኻ፣ ሕጂስ ሓወይ ዲኻ? ሓንቲ ጓል ትዛረብዮ ዘለኺ ዘረባ ደንበር ድዩ ይርዳእኪ? ኣጸቢቑ እምበር ከይተረድኣኒ ዋላ ሓንቲ ነገር ኣይዛረብን። በሊ ደሓን። እንታይ ማለት እዩ ደሓን? ሓወይ ክብለካ ተኾይነ እኮ ናይ ሕውነት ተግባር ክህልወካ ኣለዎ። ሕውነት እንታይ ምዃኑ ተተግብርን ትፈልጥን ክትከውን ኣለካ። ንስኻ እኮ ናይ ሕውነት ድበሃል ጭራም እዩ ዘይብልካ። ከመይ ገይረ ሓወይ ክብለካ ዝጽበ? እዋ። ደሓን፣ ኩሉ መጽናሓልና። ሓደ ነገር ዶ ከዘክረካ? ስማዕ ሄኖክ ሓወይ፣ እዚ ሕጂ ዝሓተካ ዘለኹ ኣብ ህይወተይ ኣዝዩ ወሳኒ እዩ። ንመጻኢየይ ከኣ ኣዝዩ ኣገዳሲ። ውይ፣ ኣንቲ እንታይ ኢኺ ንስኺ? ሄኖክ ሓወይ፣ ኣነ እኮ ገንዘብ ሃበኒ ኣይኮንኩን ዝብለካ ዘለኹ። ኣብ ውሽጢ ሓጺር ግዜ ሰሪሐ ድመልሰልካ ኣለቅሓኒ እየ ዝብለካ ዘለኹ። እሞ ካበይ ከምጸልኪ? ካበይ? ትሰምዒ ዲኺ? ሄኖክ፣ ይትረፍ እዚ ኣነ ዝሓተካ ዘለኹ፣ ካልእ ከም ዘለካ እኮ እየ ዝፈልጥ። እንታይ? እወ፣ ንስኻ ሓወይ ኮለኻ ኢለ እየ እኮ። ኣቲ ግደፍና እንዶ ሕውነት ዶ ገለ እንዶ ኣይትበሊ። ኣነ ንሕውነት ክብል ከኣ ናብ ጸገም ክኣቱ ይደሊኒ። ኣታ ሄኖክ ሓወይ፣ መን ዶ ብጸገም እቶ ኢልካ እዩ? ኣነ እኮ እዛ ስራሕ እዚኣስ ከይተምልጠና እየ ዝብለካ ዘለኹ። ኣነ ከኣ እዚ ትብልዮ ዘለኺ ኣይርድአንን ይብለኪ ኣለኹ። በቃ፣ የብለይን ኢለኪ፣ የብለይን። ዋ። እወ። ሄኖክ፣ ኣነ ሓፍትኻ እኮ እየ ዝሓተካ ዘለኹ። ኣንቲ ሓፍትኻ ዶ ገለ እንዶ ዶ ኣይትበሊ። ብዛዕባ ሕውነት ከኣ እስኺ ንዓይ ትነግርኒ። ዋ። በል ደሓን። ኣነ ደኣ ንስኻ ሓወይ ከለኻ ዶ ናብ ካልእ ክኸይድ ኢለ እየ እምበር፣ ገንዘብ ልዕሊ ሕውነት ዘቐድም መዓስ ክስእን ኮይነ። ኪዲ እሞ ናብቲኦም ዘቐድሙ የቐድሙልኪ፣ ካብቲኦም ትኣምንዮም ተለቅሒ። በየናይ መለክዒ ሓወይ ክትከውን ትኽእል ንስኻ? ከመይ ገይረ ሓወይ ክብለካ ትጽበ? ንስኻ እኮ ገንዘብ ሓዉ፣ ገንዘብ ሓፍቱ፣ ገንዘብ ዘመዱ፣ ገንዘብ ሰቡ ኢኻ። ልዕሊ ፍቕርን ሕውነትን ገንዘብ ተቐድም ሰብ ኢኻ። ሄኖከይ፣ ጌጋ እንተዘይኣሪምካዮ እዩ ዝዓበየን ዝኸፍአን ዝኸውን። እምበር ብኣግኡ ከሎ እንተ ደኣ ኣሪምካዮ መምሃሪ እዩ ዝኸውን። ዋእ፣ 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 ዋእ። ሳላ ዓባይ መምህር ዝረኸብና መምሃሪ ኮይኑና እምበር፣ ሄኖክሲ ኣይግድን፣ ሃቲፈ እየ ነይረ። ንስኻ ኸኣ እምበር ነፊዕኻ፣ ለባም ሰብ እኮ እዩ ጌግኡ ዝኣምን። ትሕሽ እየ ለባም። ናይ ብልበየ፣ ንብዙሓት ሰባት ተጋግዮም እንከለዉ እንዳፈለጡ ተጋጊና ኢና ንኽብሉ ጌግኦም ንኽኣምኑ ዘጸግሞም እንታይ ድዩ መሲልካ? ዝተሰዓሩ ኢዶም ዝሃቡ ስለ ዝመስሎም ሕፍረት ይስምዖም። ስለዚ? ስለዚ ደኣ ጌጋ ኣብ ርእሲ ጌጋ እንዳወሰኹ ኣብ ጌጋ ጠንቀላዕላዕ እንዳበሉ ይነብሩ ግዲ። በዚ ከምዚ ዓይነት ከኣ እሞ እቲኦም ጌግኦም ምእማን ዘሕፍሮም ሰባት ልቦና ይጎድሎም እዩ ማለትኪ እዩ። እንታይ ልቦና ይጎድሎም ደኣ? ልቢ የብሎምን ምባል እምበር ይሓይሽ። እሞ ኸ ጓል ሓትነይ ማዕረ? ኣለናልካ። ገዛ ደሓን ድዩ? ደሓን እዩ። ስራሕ ከመይ ኣሎ? ስራሕ ደሓን እዩ። ኣብኡ መውዓሊ ኸውን። ዋ፣ ይሄ እንታይ መውዓሊ ደኣ? ኣማራጺ ስለ ዝሰኣንኩ እየ እምበር ብዙሕ እኮ ኣይፈትዎን እየ። ልዋም ሽኮር፣ ስርሐይ ኢልኪ ኣሚንኪ ስጋብ ትወፍርዮ ዘለኺ ክትፈትውዮ እዩ ዝግባእ። መርሓባ ኖጋ። ፍጹማ ደሓን ዶ? እሞ ኸ? እዋ፣ እንታይ እሞ ኸ ደኣ? ጠፊእኻና። እዋ። ኣነስ ኣይጠፋእኹን፣ ንስኻ ደኣ ጠፊእኻ እምበር። ዋእ፣ እስኻ ኢኻ ጠፊእኻያ ትኸውን እምበር ፍጹምሲ ኣይጠፍእን እዩ። ራእይ በል። ሓጋዚት ረኺብካ ኣብዛ ጎነይ፣ እ? ንስኻ ኢኻ ጠፊእኻያ ትብለካ ኣላ ፌሩዘይ። ኣላ ድያ? ኣላ ምሳኻ? ኣለዎ ኣብ ጎነይ። ምፍላይ እንድያ ኣብያትኒ ኣለካ ካብዛ ጎነይ። ሃባ እስከ ሃባ ራኽበኒ። ኣረኮይ ስራ በል። ሄሎ ፍጹማ። ፌሩዛ ከመይ? ዋ፣ ደሓን ኢና። ንስኻ ኢኻ ካብኣ ምፍላይ ኣቢኻ ዘይትብሎ። እዚ ደኣ እንታይ ምባል ኣድልዩ በልኪ ኢኺ? ፍሉጥ እንድዩ። ጥራሕ ኢልካ? ከመይካ? ጽቡቕ። ምዃን ክልቴኹም ከም ማስቲሺ ተጣቢቕኩም ምፍልላይኩም ኣቢኹም ዘለኹም። ዋ፣ እዚ ደኣ እሞ ናይ ግድን ኣታ ፍጹም ሓወይ። ጽቡቕ እዩ፣ ብሓቂ ጽቡቕ። እዚ ዓርክና ደኣ ኣርሒቑና እምበር። ንዓኺ ምስ ረኸበ በቃ ጥሪሱ እዩ ጠፊእና። እንታይ ደኣ እሞ ደሊኻ? ምዃን ኣነ ከማን ክትጣፍኡ ይደልን እየ። ኖ፣ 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 ኖ። እዋዝየኪ እየ ዘለኹ እምበር ኣይተጣፋእናን ንሓና ኣጆኺ። ምቅርራብ መርዓ እሞ ከመይ ኣሎ? ደሓን እዩ ፍጹም ሓወይ፣ ደሓን እዩ። ናይ ብሓቂ ኣንበሲት ኢኺ። ኣጆኺ ጥራሕ። ነዛ መርዓ ኩላትና ተሃዊኽናላ ኢና ዘለና። ኦይ፣ ሕጂ ደኣ ኣትያ፣ እንታይ ተሪፍዋ ኢልካ? ኣትያ፣ ርጉ ኢላ እምበር። እሞ ፍጹም ሓወይ፣ ኣይትጥፋእ በል። እንካ ንሄኖክ ርኸቦ፣ ምጻእ ኢኻ። ሕራይ፣ ሕራይ ፌሩዛ። ኦኬ። ሕራይ፣ ምሳይ ቻው። ዝዓርከይ። ከመይ እሞ? ንዓ እምበር ምሳና ሻሂ ስተ። ኣበይ ዲኹም ዘለኹም? ኣብ ሳባና ኣለና። እሞ ዝኾነ ፍሉይ ዕላል ወይ ገለ ዘረባታት ከይህልወኩም? ፍሉይ ዕላል ዝበሃል የብልናን፣ ንዓ ጥራሕ ምሳና ሻሂ ስተ። ሕራይ በል፣ ሕራይ፣ ክመጸኩም እየ። ቀልጥፍ ግን ኣይትደንጉ፣ ሕራይ? ኦኬ። በቃ ቻው። ቻው ዝዓርኪ፣ ሕራይ፣ መጽእ እየ። ቻው። ሄኖክ ዓርክኻ ድዩ? እወ፣ ትፈልጥዮ እንዲኺ። ኣነስ እፈልጦ እየ። ንሱ እዩ ዘይፈልጠኒ እምበር ኣብ ስራሕና ቀጻሊ እዩ ዝመጽእ። እሞ ንፍጹም ጓል ሓትኑ እየ ኢልኪ ሰላም ዘይትብልዮ? ኣይበልክዎን። ሓቂ ሓይሽ ዓርክኻ ኮይኑ ደኣ እምበር ከም ገለ ዓይነት ሰብ እዩ ሓቀይ? እዋ፣ እንታይ ከም ገለ ዓይነት ሰብ ኢልካ? ከምዚ ክብለካ ዝጸናሕኩ ናብ ስራሕና ቀጻሊ እንድዮም ዝመጹ። እውይ በስመኣብ። እይቲ። ክበቅቕ መዓት እዩ። ተጋጊኺ፣ ተጋጊኺ። እውይ፣ ዓርክኻ ኮይኑ ዲኻ ትከላኸለሉ ዘለኻ? መን ዓርክኻ ኣይኮነን ከይብለካ ኢኻ። ኖ፣ ኖ፣ ንዓም በልዋም ሽኮር። ዓርከይ ስለ ዝኾነ ጥራይ ዘይኮነሲ፣ ከም ትብልዮ ዘለኺ በቃ ኣይኮነን። ኣታ ስቕ እንዶ ግዳ በል፣ ከማኻስ ኣይኮነን ብሓጺሩ። ሕራይ ብኸመይ ኢኺ በቃ ኢልክዮ? ኣብ ስራሕና ምስ ሓንቲ ነዋሕ ቀያሕ ሽኮሪና ጓል ቀጻሊ እዩ ዝመጽእ። እወ፣ ፌሩዝ፣ ሕጽይቱ እንድያ፣ ምስኣ ኮይኑ እዩ ደዊሉለይ። ሕጽይቱ ድያ? ጽቡቕ እምበር፣ ሽኮሪና ጓል። ሕራይ በሊ፣ ብኸመይ ኢኺ በቃ ኢልክዮ ንገርና። ኣታ ፍጹም ሓወይ፣ ከይትጸልኣኒ ደኣ እምበር፣ ኣብቲ ካልእ ህይወቱ በቃቕ ድዩ ለጋስ ብዙሕ ኣይፈልጦን እየ። ግን ከኣ ለጋስ ክኸውን ኣይክእልን እዩ። ኣብ ስራሕና ቀጻሊ እንድዩ ዝመጽእ፣ ቲፕ ትበሃል እዩ ገዲፉ ዘይፈልጥ። እ? ቲፕ ገዲፉ ኣይፈልጥን እዩ ይብለካ ኣለኹ። ኣለዋ ሽኮር። ናይ ብሓቂ እኮ እየ። ሓደ መዓልቲ እታ ጓል ክትገድፈልና ሓሲባስ ኣልዕል ኣቢልዎ እኮ እዩ ከይዱ። ዋላ ንሳ ክትገድፈልና ኣይደልን እዩ። ቲፕ ደኣ እሞ ትለዋመይ? እሂ፣ ብዘይክኡ ኩሉ ሰብ እንዲ ግዲ ዝገድፈልና። ቲፕ ናይ ግድን ድዩ? ግድን እኮ ኣይኮነን። ምሽ ኣለካ፣ እቶም ለጋሳት ይገድፉልካ። ሓደ ክልተ ከም በዓል ሄኖክ ዓርክኻ በቃቓት ከኣ ማልሶም ጠርኒፎሞ ከዱ። ዋላ ፈሊጥካ ሽርፍ ሒዝካሎም መጺኻ እኮ እዮም ጠርኒፎሞ ዝኸዱ። ኣላ ሽኮር። እሂ፣ እንተኾንካ ትስሕቕ። ንሕና እኮ ካብ ቲቪ መኽሰብና እምበር ደሞዝና ደኣ ውሑድ እንድዩ። ዋላ ኮነ ኢልካ ሽርፋት ቀሪብካሉስ ጠርኒፍዎ እዩ ዝኸይድ ኢልክዮ? ይገርመካ እኮ እዩ። ዋላ ሓንቲ ናቕፋ እኮ እዩ ዘይገድፈልካ። እሞ ዝኾነ ነገር ምውሳድ ካብ ኣባኻስ ንኸይድ እምበር። ንኸይድ እወ፣ እንታይ ደኣ ነዊሕ ዕሊልና ኢና። ፍጹም ሓወይ፣ እንቋዕ መጻኻ። እዚኣ ዕላል እዚኣ ሰሓቕሲ ኣበይ ትርከብ? ሰሓቕ ጽቡቕ እዩ ፌሩዛ፣ ብፍላይ ምስ ትፈትዎ ሰብ ምስሓቕ ጥዕና እዩ። ንዒ ዓባይ ሰብ፣ ሕሳብ ግበርልና። ኖ፣ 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 ግደፍ፣ ባዕለይ እየ ዝኸፍሎ። ዋ፣ በል ስቕ በል ከማነይ፣ ንሕና ኣብዚ ጸኒሕናካ፣ እስኻ ባዕልኻ ሕሳብ ክትከፍሎ? ኖ፣ ኖ፣ ፌሩዛ፣ እንታይ መሲልኪ? ስለምንታይ ድየ ባዕለይ ክኸፍሎ ዝብል ዘለኹ? እዘን ወይተራት ከይጸርፋና። ዋ፣ ሕጂ ኮይነን ዝጸርፋና። እዚ ሓውና ቲፕ ስለ ዘይገድፍ። ዋ፣ እንታይ ትብል ዘላ? ናይ ብሓቂ። ኣንተ እንታይ ኢኻ ክትብል ደሊኻ ወዲ? ናይ ብሓቂ። ኣብ ሓደ ካፌ ቲፕ ብዘይምግዳፍካ ትሕመ ኣለኻ። ቸድ፣ ኣንተ እንተኾንካ። ዋላ ፌሩዝ ክትገድፈለን እንዳደለየት ንስኻ ጠራኒፍካያ ኣለኻ። ኣሃ፣ ዘኪርካያ ዶ? እዋ፣ ከምኡ ኢላትካ? ተባሂልና። እዋ። ኣታ፣ እታ ኣብኡ ዘላ ወይተር ተትሪኣ? እዋ፣ ከም ገለ ከም ገለ ዓይነት ጠረው እኮ እያ። እዋ፣ እንታይ ትብል ወደይ? ግደፎ እባ። ቀዳማይ ነገር ከምዚ ባዕላ ትኸፍለልካ፣ ተጸዊጋ ትሰምዓካ። ትሕትና ዝበሃል የለ፣ ኣኽብሮት ዝበሃል የለ። ዝኣዘዝካያ ቀልጢፋ ኣይተምጸልካ። እንታይ እሞ ክብለካ እየ? ኣነ ይብለካ ኣለኹ፣ ቲፕ ይትረፍ ዶ ክገድፈላ? እዋ፣ ደሞዛ ከማን ኣይግባኣን እዩ። ሓቂ እዩ ግን፣ ንዓኣ እኮ ትምህርቲ ናይ ኣተኣነጋግዳ ኣጋይሽ የድልያ ኣሎ። እዋ፣ ዝገበረትና እኮ። እንታይ መሲልኪ ፌሩዛ? ብሓፈሻ ንዓ ጥራሕ ዘይኮነስ ኣብቲ ስራሕ ንዝነጥፋ ኩለን ትምህርቲ የድልየን እዩ። የድልየን ጥራሕ? ኣንተ ወዲ፣ ዓሚል እኮ ይዕበ ይንኣስ ንጉስ እዩ። ንበዓል እዚኤን ግን ንጉስ ዘይኮነሲ ጽንጽያ ኮንካ ኢኻ ትስምዓ። ናይ ብሓቂ ዓባ፣ ብኸመይ ኢኻ ክትፈልጣ? እባ፣ ኣታ ሄኖክ ዓርከይ፣ ጭፍጭፍ ምስ ኣበልካያ ደኣ ኮይኑ እምበር፣ ጓል ሓትነ እያ። እውይ! እንታይ ትብል ኣታ? ኣይትበለኒ። ናይ ብሓቂ፣ ቆመና ጓል ሓትነ። እንታይ ትብል ኣታ? ክላ፣ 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 ክላ። እንታይ እሞ፣ ዝተባህለ ምስ ተባህለ። ዋ፣ እንታይ ደማ ሕማቕ ተዛሪብና ኢና? እቲ ክእረም ዝገብኦ እኮ ኢና ተዛራሪብና መስለኒ። እንታይ ሄሎ ፍጹም። ሃይ ልዋም። ደሓን ዶ? ደሓን እየ። ገዛ ኩሉ ኣማን? ኣማን እዩ። ደሓር እንታይ ኣለኪ? መዓስ ደሓር? ሰዓት ክንደይ ማለትካ እዩ? ሰዓት 4። ወላ ሓንቲ የብለይን። ስራሕ ናይ ንግሆ ስለ ዝወዓልኩ ግን ከዕርፍ ሓሲበ ነይረ። ናይ ደሓን ዲኻ? ኖ፣ ናብ ሓደ ቦታ ክተካይድኒ እየ ደልየ። ናበይ ወደይ? ደሓን፣ ሽዑ ትርእዮ። ዘይንገር ድዩ? ደሓን፣ ደሓን። ኣብታ ብቐዳማይ ሻሂ ዝተንተናላ ሰዓት 4 ንራኸብ፣ ሕራይ? ኦኬ፣ ሕራይ። ኦኬ፣ በቃ ልዋመ፣ ቻው። ቻው በል። እዋይ፣ በስመ ኣብ። ልዋም ሽኮር ሎሚ እዚ በቃ ዓርክና እዩ ክጋብዘና። ይሄ በቃ ዶ ኣይኮነን? ኣንታ መሓረና ንስቕ በል። ይሄ ልዋመይ በቃ እዩ ምሽ? እንዴ፣ ንሱ ይብለካ ኣሎ እምበር ኣነስ ኣይወፀንን። ዋይ፣ ልዋመይ ከኣ፣ እንተኾይንኪ ትስከፍዮ። እወ፣ በቃቕ ኢኻ እንዶ በልዮ። ንስኻ ደኣ በቃቕን ፈረቓን እምበር፣ ቲፕ ዘይትገድፍ ተኾንካ ደኣ፣ እ? እንታይ ድዩ መሲልኪ ልዋም? ሕጂ ኣሕዋት ኮይንና ተረዳዲእና እንዲና፣ እ? ምኽንያት ከምቲ ዓንተወይ ዝበልኩኺ ንምውቕቓስ ዘይኮነሲ ንምርድዳእ እዩ። እ? እዋ። ተረዲእና፣ ተረዲእኪ ዶ? እዋ፣ ተረዲእኒ። እዋ፣ ንዋዘ ኢና ዘለና እምበር፣ እቲ ቀንዲ ዕላማ እኮ ንምትእርራም ንምርድዳእ እዩ። ሕጂ ሓንቲ ሕቶ ክሓተኩም እየ። እንታይ ዓይነት ሕቶ? ብጣዕሚ ቀላል እያ። ኦኬ፣ እኮ ሕቶ ምሕታት ክትፈቱ። እወ፣ እንታይ ድዩ መሲልኩም? ደሓር ከኣ ምስዚ ንዕልሎ ዘለና ገለ ትተኣሳሰር እንድያ። ደሓር ከኣ ደይመዕለሊ ክኾነና። ሕተት፣ ጸገም የለን። ኣረ፣ ሕተተና። ጽቡቕ። ቲፕ እንታይ ማለት እዩ? ዋ፣ ዋ። ቲፕ ደኣ እሞ ከምዚ ክንዛረበሉ ዝጸናሕና መቑሽሽ ማለት እዩ። እወ፣ እንታይ ደኣ? ምሽ ኣለካ? ኣብቲ ዝወሃበካ ኣገልግሎት ንዘሐጎሰካ፣ ንዘዕገበካ ዝግደፍ ከም መግለጺ ሓጎስካ እዩ። ከማን ደ? በቃ፣ ንዘሐጎሰካ ሰብ ዝወሃብ መቑሽሽ ወይ ጉንዐ ማለት እዩ። ካልእ ትርጉም ዘለዎ ኣይመስለንን። ሓንሳብ እሞ፣ ኣብቲ ሓፈሻዊ ትርጉም እኮ ጽቡቕ ኣሎ። ኣነ ዝብል ዘለኹ ግን እዚኣ ቲፕ ትብል ቃል ኣሕጽሮ ቃላት እያ። ኦኬ። እቲ ኣሕጽሮ ቃላትሲ እንታይ ማለት እየ እየ ዝብለኩም ዘለኹ። እንድዒ ወደይ። ፈትኑ ደኣ። እዋይ፣ ሓቂ ሓይሽ፣ ኣነ ከማን እዚኣስ ኣይፈልጣን እየ። ፈትኑ ደኣ። ሉዋመይ ፈትኒ። ዋላ ኣነ ከማን ኣይፈለጥኩን ዘለኹ። ንዓርከይ እዚኣስ ባዕልኻ ንገረና፣ ከቢዳ። በቃ። በቃ። በሉ፣ ሃራይ ክነግረኩም እየ። ከምቲ ዓንቶይ ዝበልኩም፣ ቲፕ ኣሕጽሮ ቃላት እንድዩ። ኦኬ። ቲ፣ ቱ ማለት እዩ። ኣይ፣ ኢንሹር። ፒ ኸኣ ፐርፎርማንስ። ቱ ኢንሹር ፐርፎርማንስ። ቱ ኢንሹር ፐርፎርማንስ። ዋው፣ የስ፣ ናይ ብሓቂ በቃ። ያ፣ መረጋገጺ ብቕዓት ናይ ሓደ ነገር ማለት እዩ። ነቲ ቲፕ ትገድፈሉ ዘለኻ ሰብ ኣብ ስራሕኻ ብቑዕ ኢኻ፣ ኣጆኻ፣ በርትዕ ማለት እዩ። ናይ ብሓቂ፣ ኣነ እውን ኣይፈልጣን እየ ነይረ። ዓቢ ትርጉም እዩ። ንስራሕኻን ሞያኻን ምኽባር ማለት እዩ። ብሓጺሩሲ፣ ስራሕካ እንተኽቢርካ ኢኻ ትኸብር እዩ ዘስምዕ። የስ፣ ጽቡቕ ኣለኻ። ድሓር ከኣ ስርሑ ዘኽብርን ዘፍቅርን ሰብ እኳ እዩ ብዓማዊሉ ዝምጎስ። ኣይኮነን ድዩ? ኣባና ግን እንታይ ኮይኑ ኣሎ መስለኩም? ንዘሐጎሰካን ዘየሐጎሰካን ሰብ ቲፕ ምግዳፍ ከም ባህሊ እዩ ተወሲዱ። ሽዑ ቲፕ ተዘይገዲፍካ ምኹራይ ይመጽእ፣ ትዋረድ፣ በቃ ክትበሃል። ሓቁ እኳ እዩ። ከምኡ እዩ ኮይኑ ሎሚ ደኣ። ከምኡ ተኾይኑ ጌጋ እዩ። ከምኡ ጽቡቕ ኣይኮነን።